ናብዝን እንተበለ ከምቲ ተበለ በቲ እንተኾለለ ገለ ዕድመ ቆፅሩፍን ከይበለ ገለ ቀብሪ ንእስነቱ ዝወዓለ ወለዶይ ወለዶይ ወለዶየ ትኸይነዓሰ ዝሸምገለ ወለዶይ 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 ወለዶየ ትኸይነዓሰ ዝሸምገለ ወለዶይ ወለዶይ። ከባቢ ሰዓት 23:45 ንፍርቂ ለይቲ ልክዕ 15 ጎደል እዩ ተሪፍዎ ዘሎ። መንፈሰይ ተረቢሹ፣ ኣዒንተይ ስልም ንኸየብላ ብርብሽ ሓንጎለይ ተኣዚዘን፣ ዓራት ካብ ዝሓዝኩሉ ግዜ ኣብ በይነየ ቆላሕላሕ ክብል ኣምስየ። ቁሩብ እንተሓሸኒ ኢለ መደቀሲየ በይኑ ራሕሪሐ፣ ዝሑል ኣየር ንምውሳድ ንግዳም ወጻእኩ። ርእሰይ ብነንሕድሕዶም ከደቅሱ ዘይክእሉ ዝኽርታት ተጸሚዱ፣ ልዕሊ ክትሓርስ ከላ ትጸዓር ወላዲት መሬት ኣብ በይነይ ዕንቁ ኮይናትኒ። ቀንዲ ድቃስ ከሊኡ ብርዐይ ሸኺለ ኣብ ግብ ዝበለ ጸላም ድያረይ ገንጺለ ክሕንጥጥ ዝገደደኒ ግና ዕጫ ናይዚ ኣብ ክንዲ ክብረት ሕስረት፣ ኣብ ክንዲ ቅሳነት ከርተት፣ ኣብ ክንዲ ትምህርቲ መቕተልቲ ዝተገዝመ ሓድሽ ወለዶ እዩ። እሞ ሎማዓንቲ ዕጫ ሓድሽ ወለዶ ኢለ ዘጠመቕኩዋ ዝደረስኩዋ ሓጻር ዝኽሪ ብዙሕ መንእሰይ ናባኹም ከብላ ብኽብሪ ሓትት። እዛ ኣብ ልዕሊ እዚ ሓድሽ ወለዶ ዝወርድ ዘሎ ሃስያ ካብ ግዜ ናብ ግዜ እናበኣሰ ኣብ ዝኸደሉ ዘሎ እዋን ዝድሕነሉ መድረኽ ዘይምፍጣር ከይኣክል ዘሕለፎ ስቓይን ከርተትን እውን ይስነድ የለን። ኣነ እውን ሓደ ካብዚ ሓድሽ ወለዶ ስለ ዝኾንኩ ታሪኽ ሰበይን ወለዶይን ክንዮ ባዕለይ ካልእ ክስንደለይ ዝኽእል ከም ዘየለ ስለ ዝተረዳእኩ ባዕለይ ክስንዶ ተበጊሰ ኣለኹ። እዛ ዛንታ ወይ ድማ እዛ ታሪኽ ኣብ ኩሉ እኳ እንተዘይበልኩ ኣብ ውሱን ህይወትካ ትጸልወካ ክትከውን ትኽእል እያ። ብሕማቕ ግን ኣይትረድኣለይ። ሕሉፍካ ዘኪረ ልብኻ ክጎድኣካ ኣይኮነን ዕላማይ። እንታይ ደኣ ታሪኽ ቀዳሞት መምሃሪ ዳሕረዎት ከም ዝበሃል ታሪኽካ መምሃሪ ኮይኑ ብሉጽን ብሩህን መጻኢ ዝፈጥሩ ወለዶ ክፈጥር ስለ ዝኽእል እዩ። ወለዶይ፣ ታሪኽካ ልዕለኻ ዋና የብሉን። ብማንም ክስነደልካ ኣይትጸበ። ታሪኽካ ዋኒንካ ምዃኑ ፈሊጥካ፣ ዘሕለፍካዮ መስገደል ብቐሊል ዋጋ ዝረአ ከም ዘይኮነ ተረዲእኻ፣ ታሪኽካ ናብ ዝመጽእ ወለዶ ምስግጋር ጥራይ ዘይኮነ፣ ንዘለኣለም ከም ዝነብር ክትገብር ሓላፍነት ክስምዓካ ኣለዎ። እሞ ናብዛ ንሎሚ ዘቕረብኩዋ ድርሰት ከሰጋግረካ፣ ክንዮ ብእዝንኻ ብልብኻ ክትሰምዓኒ ድማ ተስፋታተይ ሙሉእ እዩ። ነቲ ብልቦም ዝበጽሕዎ ራእዮምን ሕልሞምን ናብ ጋህዲ ምቕያር እዩ ነይሩ ውጥን ናይ ህይወቶም። እንተኾነ ግና፣ ምድሪ ቤቶም እሾኽ ዓጋመ ኣብቂሉ ምርጋጽ ምስ ከልኦም፣ መሬት ዓዶም ብእምባገነን ተባሒቱ ከም ዘይደቂ ዜጋ ባርዕ ምስ ተተኽሎ፣ እቲ ባርዕ እሳተ ጎመራ ወሊዱ፣ ምዕባለኦምን ሓይሎምን ማይ ከም ዝሰኣነት ፈልሲ ኣብ ቆጽላ ትቕምስል፣ መጻኢኦም እውን እንዳቐምሰለ እዩ ዝኸይድ ነይሩ። መንገዲ ብሩህ መጻኢ ህይወቶም ካብ ግዜ ናብ ግዜ እናጸበበ ይኸይድ ኣብ ዝነበረሉ ኩነታት፣ ክፈልጥዎ ኣይተጸገሙን። መፍትሒኡ ኣብ ኢዶም ምዃኑ ክፈልጥዎ እውን ነዊሕ ግዜ ኣይወሰደሎምን። ግና ኣብ መንጎ ብሩህ መጻኢ ህይወቶምን ኣብ መንጎ ፍቕሪ ዓዶምን ባህሎምን ተቐርቂሮም፣ ከም ኣማራጺ ዝመጽኣሎም ጉዕዞ ስደት ተቐቢሎም ክወስኑ ቀሊል ግዜን ትብዓትን ኣይሓተቶምን። ግና ኣማራጺ ኣይነበረን። ሕልሞም ክበንን መጻኢኦም ክጸልምት ውሽጦም ኣይፈቐደን። ድሮ ውሳኔኦም ኣጻፊፎም ኣብ ኣጋ ዕራርቦ ተሌሎም ዝጀመርዎ ስደት ምዕራፍ ከም ዘይብሉ ኣዳዕዲዖም ይፈልጡ ነይሮም እዮም። እንተኾነ ግና ነጻነት ነብሶም ንፍቕሪ ዓዶም ስዒሩ ደምን መትከልን ናይ ሓርበኛ መርሃዊ ረጊጾም መሬት ዓዶም ዳግማይ ከም ዘይምለስዋ እናተረድኦም የዒንቶም ብንብዓት እናተሓልበ ኣብራኾም ብራዕዲ ቀጥቀጥ እናበለ ሓመድ ቁሒሞም ዝዓበዩላ ዓዶም ንዘለኣለም ክፍለይዋ ምዃኑ ተሰወጦም። ፍቕሪ ዓዶም ንሓያል ባህጊ ህይወቶም ማሪኹ፣ ካብ ጉዕዞኦም ርዕነ ህይወቶም ከትርፎም ግን ኣይከኣለን። ኩሉ ኸም ግዜ ኮይኑ ንሒን ሓቦን ሰኒቖም ክንዮ መስገደል ራህዋ ይርከብ ኢሎም ኣሚኖም ጉዕዞ ስደት ተለይሎም ጀመርዎ። ድሕሪ ብዙሕ ኸልበትበት ጸደፍደፍ ዶባት ሱዳን ኢትዮጵያ ድማ ስንፍላል ዝኾነ ጉዕዞ ምድረ በዳ ሳህራን ምስ ሙቐትን ቁርን ተለይሎም ፈለምዎ። ብሓለንጊ ራሻይዳ እናተገርፉ ዕሸላት ህፃውንቲ ነብሰ ጾር ኣደታት ኣብ ፈቐዶ ምድረ በዳ ብጽምእን ጥሜትን ኣብ ኢዶም እንዳተረፍዎም ከም ንቡር ሓመድ ኣዳም እኳ ከልብስዎም ዕድል ኣይረኸቡን። ህይወቶም ኣብ መንጎ ሞትን ምንባርን ተቐርቂራ ምድረ ሰማይ ኣብ በይኖም ገሃነም ኮነቶም። ብጾቶም ሓመድ ኣዳም እኳ ከልብስዎም ዕድል ተዘይረኸቡ ልዕሊ ወለዶም ግን ነቢዖምሎምን ሓዚኖምሎምን እዮም። ካብ መዓልቲ ናብ መዓልቲ ትንፋስ እናኸፈሉ መሪር ጉዕዞ ምድረ በዳ ፈጸምዎ። ጉዕዞኦም ግና በዚ ኣየብቅዕን። ድሕሪ መሪር ስቅያት ሳህራ ድማ ነቲ በሊዑ ዘይጸግብ ማእኸላይ ባሕሪ ኣብ ቅድሚኡ ደበኽ በልዎ። ደቂ ባሕሪ ክንሶም ዓሳ ባሕሪ ከይጠዓሙ ኸልበትበት ዘርከቦም ዕሸላት መናእሰያት ብዛዕባ ባሕሪ ምንም ኣፍልጦ ኣይነበሮምን። ገዛ ዝፈረሶም ዋና ዝሰኣኑ ኢሎም ክንዲ ምድንጋጽ ባሕሪ ግና ኣፉ ኸፊቱ ምስ ፍጡራቱ ዓሳን ሓርገጽን ኣስናኑ ሓርቀምቀም እናበለ ብማዕበልን ንፋስን እናተናወጹ ይቕበሎም ወሲኑ። ማዕበል ናብ ኣርባዕተ መኣዝን ክጸፋ ብዓይኖም ዝረኣዩ ዘይዕድለኛታት ፍጡራት ግና ንፈጣሪ ከምዚ ክብሉ ለመንዎ። ኦ ፈጣሪ ኩሉ ትኽእል፣ ከምቲ ንሰብ እስራኤላውያን ባሕሪ ዝጨደድካሎም ንዓና ወላ መዋፅእ ፍጠረልና በልዎ። ነገር ውዕለቱ ዘይውዳእ ፈጣሪ ዘይገብሮ የለን ኢሎም እምበር ንሞት ፈሪሖም ኣይኮኑን። ኣብ ሊብያ ሲኦላዊት ምድሪ ኣብ ቅድሚ ዓይኖም ብኸምኦም ዝኣመሰሉ ፍጡራት ደቂ ኣዳም ንሞት ዝተፈረዱ መጓዕዝቶም ኣብ ቅድሚ ዓይኖም ይረኣይዎም ስለ ዝነበሩ ሽዑ ዝሰንበደ ልቦም ጌና ብቑስሉ ስለ ዝነበረ ንሞት ከም ዓባይ ህያብ እዮም ብሂጎማ ነይሮም። ግና ርኸቦ እንተኢልካ ኩሉ ኣይክተርፍን እዩ። ድሮ ተበገስ ኮይኑ ነታ ብጣውላ ተሰንዐት ጃልባ ሓቢሮም ተሰቐልዋ። ምስክነይቲ ጃልባ ኣብ ክንዲ ትምትራራ ብኣማኢት ዝቑጸሩ ህፃውንቲ ኣደታት ዝበዝሕዎ ኣብ ዝባና ሓዚላ ጉዕዞኣ ፈለመቶ። ድሮ ሓንቲ መዓልቲ ኸይከደት ብጥሜትን ጽምእን ዝተኻእሉ ህፃውንቲ ብኣውያት ንባሕሪ ክጨድዎ ቁሩብ ተረፎም። ግን ረዳኢ ወታ ኣይተረኽበን። ድሕሪ ኣስታት ሓደ ሰሙን ግና እቲ ወገን ውፅዓት ዝኾነ ፈጣሪ ጸሎቶም ሰሚዑ ካብ ከባቲ ባሕሪ ኣገላጊሉ ነገር ነቲ ክትሰምዓ ገነት ክትነብሮ ሲኦል ሰብኣውነት ጥፉእ እምነት ዘይብሉ ኣውሮጳ ዝበሃል ምዕራባዊ ቦታ መሬት ኣብ ዓይኒ መሓዙ ተጸንበርዎ። ኣውሮጳ፣ ኣውሮጳ ብኾርማጅ ሊብያውያን ዝሰንበደ መንፈስ ብኻምሲን ሳህራ ዝጸመ ማእዛን ብዝኽሪ ንቡር ዘይረኸቡ መጓዕዝቶም ዝተረበሸ ኣእምሮ ብህግደፍ ዝበነነ ሕልሚ ኣብ ንፈልጦ ኣውሮጳ እንታይ ክወልድ ትጽበ? ግና ዘይብዳህ ብድሆ ዝበድሁ ጀጋኑ ምዃኖም ሕሉፍ ታሪኾም እዩ ዝምስክረሎም። ጌና ዝተሰብሮም ልቦም ከይተጸገነ ሕልሞም ናብ ጋህዲ ንምቕያር ጉያ ጉያ ኣውሮጳ ከየዕረፉ ፈለምዎ። ስዒርካ ዘይትስዕሮ ውረድ ደይብ ኣውሮጳ ግና ቋንቋ እንተሃለዎ ብሰንኪ ዘይናይ መንበሪ ፍቓድ ወረቐት ኣይቀሰኑን። ወላ ዘይደክም ሓንጎሎም እኹል ፍልጠት እኳ እንተማእረረ ብሰንኪ ሕብሪ ቆርበቶምን ድኽነቶም ህይወት ኣይደልየኩምን ኢላቶም። በቃ ፈጺሙ ክርህቦም ኣይከኣልን። በዚ ተባሳጨወት ነፍሲ ኣበይ ተኣቱ ትስሕትዎ ኢኹም ኣይብልን እየ። ነብሶም መሪሖም ሃገር ክመርሑ ዝኽእሉ ዕሸላት ሰብ ድርብ ራእይ ብሰንኪ ሓደ ኸልቢ ዘይምፍላጥ ጥፋእ ኣብ ፈቐዶ ጎደና ኣደዳ ዘይተደልየ ወልፊ ተጸሚዶም ኣይንነብሶም ኣይንሰቦም ኮይኖም ይነብሩ ኣለዉ። ዕጫ ዘሕለፍዎ ህይወት እዚ እኳ እንተዘይኮነ ፈጣሪ ዝብሎ ግና ኣይክተርፍን እዩ። እምበር ገና ውሉድ ካብ ዝብሉ ንጹርን ሓያልን ራእይ ዝነበሮም ዕሸላት ሕልሞምን ራእዮምን ከም ጥሉል ወረቐት እናተረፋተተ ዘይንቡር ኮይኑ ውድቀቶም ሕሰሞምን መፍቶ ደመኛታት ዓድና ኮይኑ ይርከብ ኣሎ። እሞ ካብዚ ንላዕሊ ክቕጽል ዓቕምን ትብዓትን ስለ ዝውሕደኒ ሰዓት 1 ናይ ለይቲ ስለ ኮይኑ ዘሎ ናብታ ክድቅሰላ ዘይክእል ተገንቢየ ዝሓድረላ ዓራተይ ክገድፈኩም። ጽባሕ ስራሕ እየ ከይድቅስ እሞ ሓላፊ ከይሰጎኒ። ብሩኽ ለይቲ። ጸሓፍን ተራኽን ሃብቶም ሓጎስ።